ኣብ ሓሽፈራይ ንኡስ ዞባ ሓጋዝ ዝተሰርሐት ዲጋ እኹል ማይ ብምህላዋ ንዝጸንሐ ጸገም ዝስተ ማይ ሰብን ጥሪትን ምሉእ ብምሉእ ከም ዝፈትሓቶ ጓሶትን ሓረስቶትን ናይቲ ከባቢ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ምህናጽ እታ ዲጋ ንጥሪቶም ማይ ንምስታይ ነዊሕ ሰዓታት ክጓዓዙ ይግደዱ ከም ዝነበሩ ብምጥቃስ፣ ኣብ ዝሓለፈ ሓጋይ ብምውህሃድ ህዝቢ፣ ህዝባዊ ሰራዊትን ሓይልታት ምክልኻልን ኣብ ሓሽፈራይ ዲጋ ብምስራሕ ግን ሽግሮም ከም ዘብቅዐ ሓቢሮም። ወነንቲ ጥሪት መንእሰያት ዑመር መሓመድን እስማዒል መሓመድን ኣብ ዝሃብዎ ርእይቶ፣ እታ ዲጋ ንነበርቲ ብሓፈሻ፣ ንወነንቲ ጥሪትን ሓረስቶትን ድማ ብፍላይ ርግኣት ከም ዝፈጠረትሎም ብምምልካት፣ ጥሪቶም ከይሃለኻ ምግብን ማይን ብቐረባ ክረኽባ ምኽኣለን ሓጎሶም ወሰን ከም ዘይብሉ ገሊጾም። ሓረስታይ ሙሳ ዑስማን ብግዲኡ፣ እታ ዲጋ ኣብ ምዕባለ እቲ ከባቢ ብሓፈሻ፣ ሕርሻዊ ልምዓት ድማ ብፍላይ ልዑል ኣስተዋጽኦ ከም ዝህልዋ ብምሕባር፣ ድሮ ኣዋህሊላቶ ዘላ ማይ ብግቡእ ንኽንጥቀመሉን ንኽዕቅብዎን ድሉዋት ከም ዘለዉ ኣረጋጊጾም። ካብ ኣባላት ሓይልታት ምክልኻል ኤርትራ ኣቶ ጥሉል ሓምድ በኺትን ኣቶ ዑስማን መሓመድን ብወገኖም፣ ምህናጽ እታ ዲጋ ንዝነበረ ሃልኪ ሰብን ጥሪትን ኣብ ርእሲ ምቅላላ፣ ንልምዓት ጀራዲን እውን ዓቢ ኣበርክቶ ከም ዘለዋ ጠቒሶም፣ ወነንቲ ጥሪትን ሓረስቶትን እቲ ማይ ከንቱ ከይባኽን ብውሕሉል ኣገባብ ክጥቀሙሉ ኣተሓሳሲቦም። ዲጋ ሓሽፈራይ ንነበርቲ ምምሕዳር ከባቢ ፋና፣ ባዶብ፣ ሓሽሻይ፣ ሓጋዝን ሓሽፈራይን ከም እተገልግል ዝረኸብናዮ ሓበሬታ የመልክት።